ተባረክ ንበሎን እግዚአብሔር ስምካ ይባረክ እግዚአብሔር ከማህዝበል አምላክ ይለን እግዚአብሔር ንባረከ ካለና እግዚአብሔር አቡ ንንግሰ ካለና ስራ ሰማይ ምድር ስፈጠርካ እግዚአብሔር መስተንገር ድንቅ ጌርካ ሰራህካና እግዚአብሔር ስምካ ይባረክ እግዚአብሔር ስራ አበይካ እግዚአብሔር አቡ ከማህዝበል ይለን አይተሰማን አይተራየን እግዚአብሔር አቡ ንባረከ ካለና እግዚአብሔር አቡ አምላክ አዛብ አይሪው አይሰሙ ንስካ ግን እግዚአብሔር እትሰማ እትዛረብ እትገብር አምላክ ንስሐ እግዚአብሔር አቡ ጸሎትና እትሰማ እትምልስ አምላክ ንባርከ ካለና በዝኑ ወዝ እግዚአብሔር ዛማዓልት ዚያ ክንሪያ ኃይል ዘሐብካና ጉልበት ዘሐብካና እግዚአብሔር ከነምልኸካ ገጽካ እንደል ስለዝረዳካና ንባርከ ካለና እግዚአብሔር ስካረዴትና ይሃ እግዚአብሔር አቡ እንባና ይሃ ስካ እግዚአብሔር ከውሑና ይሃ ረዴትና ስለዝሆንካ እግዚአብሔር አቡ ንባርከ ካለና እጁን ተሪፍ ዘሎ ሰዓትና ሁሉ እግዚአብሔር መንፈስካ ገዛና እግዚአብሔር ከተመረና በመንፈስካ እግዚአብሔር እቲ ዝም ብዝነበረ መንፈስካ አብዕዮ ዝነበረ ሰማይን ምድርን ክትፈጥር ኮላሃ እግዚአብሔር ሕጁን እግዚአብሔር መንፈስካ ገዛና ንጽልለና እግዚአብሔር ብዘይናትካ መንፈስ እግዚአብሔር ወላ ሐደ ይብልና ስጋ ድሆም እግዚአብሔር መንፈስካ ይሰርህ እግዚአብሔር አቡ መንፈስካ ገዛና ንጽልለና እግዚአብሔር ልብና ይከፈት እግዚአብሔር አቡ እግዚአብሔር ትክትብለና ዝደለካ በዝኑ ጎዝ ክትዛረበና እግዚአብሔር መንፈስካ ንጽልለና ጸልማት ኃይል ሁሉ እግዚአብሔር ንቃውም ወለና በኢየሱስ ሰማያት በመንፈሱ የጽር ይዱነታ በራሪት ገበል ወጋቶ ተባይ ተጻፈ ሐምዘሎ እግዚአብሔር ሰማያትና ክጻርን ጸልለና እግዚአብሔር ጸላት ጽድቅ ዝሆነ ዲያብሎስ በሽም ኢየሱስ ክርስቶስ ናዝራው ንቃውም ወለና እግዚአብሔር ከምትን ዳዊት እግዚአብሔር አቦን ፍልስጤማውያን ዝበተንካሉ እግዚአብሔር ቦቦ ማይከም ዝበተን እግዚአብሔር ጸላትና ክትብትኖም ንጸልለና እግዚአብሔር ቀልስናም ስጋን ደምን አይኮነን እግዚአብሔር ስቀያት መናፍስት አብ አይራት ቢሽም ኢየሱስ ክርስቶስ ናዝራው ንቃውም ማለና እግዚአብሔር ከይን አብ እግዚአብሔር ከይን ወጽ በስተፋላለየ ነገር ዝዋጋና ያጋርን ተዋሕድ ንቃውም ወለና አምልኾ ስግደት ናኻ ንበይን ኻይኹ ብትፈቅሮ ወደ ኢየሱስ ክርስቶስ አሜን ከመን ቀንዮ ጋ ሰላምና ቤት እግዚአብሔር መጣ። ኦኬ ካፕቴን አብ አዳማይ ከንቅጽልና እንታይ ሪና ነርና በዘሐለፈ ሶሙን ሰብ ከምዙ ወደቀ ሰብ እንታይ ኮይኑ ነርይልና ከምዙ ወደቀ ካብ እግዚአብሔር ካ እንታይ ከምዙ ሆነ ከምዝ ተፈለ ከምዝ ታለ መድሃን ከምዘልዩ ካ እንታይ ገርና ሪና ነርና በዘሐለፈ ሶሙን ሰብ ገዛ አሩስና በእግዚአብሔር ታገብር አይከልኒ ከመጻ አይከልኒ ኦሬዲ እንታይ ኮይኑ ዝነበረ ምስ አምላክ ባዕሉ ሰብ ፍታው ዝነበረ ህብረት ሴሩ ወይ በቲኹ ወይ ለዚ ኩሉ ሰብ ጽድቅ ተገበረ አብ ቅድመ አምላክ እንታይ ጽዩቅ ጨርቂ እግዚአብሔር ጥራይን ሰብ ታይ ዝገብሮ ናቦቱ ዝመልሶ ምድሓን ብናይ ሞለኮት ስራሕ ስራሕ ጥራይ ብሰባት ዝስራሕ ጉዳይ ኣይኮነን ለዚ ኮምሪኢና ኒና ሰብ ሓጢኣት ምስ ገበረ መንፈሳዊ ሞት ከም ዝሞተ ሓጢኣት ምስ ገበርና መንፈስና ይሞይቱ ምሽ መንፈስና ትምስ ኣምላኽ ዘራኸበና ዝነበረ መንፈስታይ ኮይኑ ከም ዝሞተ ስጋዊ ሞት ከዓ መጀመርያ ሰብ ክስራሕ ከሎ ንክመወት ኣይኮነን ተሰሪሕ ነይሩ እንታይ ግን ቀቲልዎ ሓጢኣት ምስ ገበረ ግን ሓጢኣት እንታይ ገይርዎ ከምዝመውት ገይርዎ ብስጋ ከምዝፍለ ከምዝመውት ገይርዎ ሓጢኣት ኣንዳን ዘለኣለማዊ ከዓ ሞት ሞይቱ ሰብ ዘለኣለማዊ ንብሎ እንታይ ናብ ሲኦል ዝበሃል ቦታ ንመላእኽቲ ዝተሰርሐ ቦታ እዩ ነይሩ ንዓና ኣይኮነን ተመዲቡ ኣብ ማቴዎስ 25 እንታይ ዝብለና ሲኦል ንመን እዩ ተሰሪሑ ነይሩ ንሰይጣን ምስ ጭፍሩ እዩ ንሉሱፌር ምስ ናቱ ዘዓለወ ኣጋንንቲ ንዑ እዩ ተሰሪሑ ነይሩ ማለት እዩ ስለዚ ሰብ ግን እንታይ ኮይኑ ሓጢኣት ምስ ገበረ ካብታ ሕማቕን ፅቡቕን ተብልዕ ኣይትብላዕ ምስ ተባሃለ ምስ በልዐ እዚ ነገራት እዚ ኣብ ሂወቱ ኮይኑ ማለት እዩ ስለዚ መጀመርያ ክንፍጠር ከለና እንታይ ኢና ነርና ስጋና ንክመውት ኣይኮነን እግዚኣብሔር ሰሪሕዎ ነይሩ ሓጢኣት ግን እንታይ ገይርና ስጋና ከም ንመውት ናብ ሓመድ ከም ናኣቱ ገይርና ማለት እዩ ካብኡ ክንቅፅል ኢና ሕጂ ኣብ ዘፍጥረት 416 ኦፍኮርስ ኣብ ምዕራፍ 41 ክንሪኦ ከለና ቃየል ንኣቤል ከም ዝቐተሎ ርኢና እየ መጀመርያ ሰብ ዝሞተ ኣብ መፅሓፍ ቅዱስ መን እዩ ኣቤል እዩ ቀታሊዩ ከዓ መን እዩ ነይሩ ቃየል ስለዚ ቃየል ንኣቤል ምስ ቀተሎ ካብ ናይ እግዚኣብሔር ህላውነት ከም ዝተኣለየ ይነግረና ምሽ እግዚኣብሔር እንታይ ከም ዝገበሮ ከም ዝኣለዮ ስለዚ እቲ ናቱ ትውልዲ ክንሪኦ ኢና ቃየል ንመን ከም ዝወለደ ይነግረና ንሄኖክ ዝበሃል ሄኖክ ንመን ወሊዱ ንኢራድ ንሜሁላኤል ሜሁላኤል ንማቱሳኤል ወሊዶ ማቱሳኤል ንመን ወሊዶ ንላሜክ የደልዮ ዘለዎ ሕጂ ብትዕቢት ዝተወጠረ ሰብ እዩ ነይሩ ላሜክ ንፈልጦ ኢና ብዘፍጥረት ምዕራፍ 4 ዘሎ ሰብ እዩ እንታይ ዝኾነ እዩ
بتعبيت استوت ترى سبي بتعبيت استتحز سبي نير نت سبت خيد كان إيش تيك أصلت تان كيف كهيوت كحلفة كغلي نمجمع راجزي عن مسحف قدوس عنستي كاب حدا متعز أتو سبي كل تانست زجبر سبي تي بوليغامي زبال جمر سبسي لاميك نيوبال مسولو دو يوبال كان تكسر جميرو بجنا خد صاد جميرو زوم سدرابي ذي من تام أنتار أملاك زخودز نبرو سدرابي تيو كباب أملاك ديب أب أملاك كم موكل أبنا أبناتو بنجر زوج كولز نبرو جزام تعبيت نيرو برد كسر حس جمر وسامي مجمر سلز لامي كن تاي نيرو أروغانت بقى عشا سبي نيرو كل جزيان تايز جبر زنبرة ناملاك زت أرر زنبرة سبي بتعبيت ستوت أري نيرو كابز غرمكم نازي يوم لاين دحراي ترهبوم اليوم ام مسحف قدس ام معرف شدي شي قوارص اين ايزوم صدرا بيت لاين مالك بلس تعبيت انتايو حدا غنياي ام مسحف قدس نهار يقولنا سينا كريب زبال سباي نذكر اينامش سينا كريب مالت نغوس حزقياس زچنقوز نبره ناي اسور نغوس ينيرو ات سباي تنتاي زنبره سباي بنغوس تو بتعبيت تو طره سباي نيو حدا غزي انتاي لون نحزقياس ماتيو نتوم بمولان عدت از حسكون اعمال اختناتهم تاعي جبرن خلكلني قال مانم كحزني كنيلو نعاقا قامت انت حجبرك يا كومو حجبرك يا قبل جميل بتعبيت زتوطر سبينير اسرائيل ابي سياس كزارب كله بي سياس غير ملخت نسقياس كنغرو كل حدا نغر تزاريبو كين نغرو نسناكريب نعاقا يكون انا باجيل كان عيو نا اسرائيل قدوس مسايو زارب زلو سلاز انت حجبر يا انا كاتول لي نبعدو عن تاغوري كمال سي ساغنايت فرايلو حد ملاك اندي سب كم زهره مي نغرنا 185 تنشح بحنت ليتي تعبيت حدا غني حدا غني اغزابير بتعمي تعبيت صل كم تعبيت غيرو اغزابير زفنفنو نغر يله نبوكو دونا صر نذكر اينام شام معراف 4 اغزابير كل نغر مسحابو نكسنت مسحابو كعب بجميرو تصباي እግዚአብሔር እናምን ታይለውይ ጦነት ሰብ ናብ እንስሳለውይ ደስ ሹዓተ ዓመት እንታይ ከምዝገብር ጌሮ ተዓጺ ከምዝነብር ተዕቢት ሓደገኛ እዮብ ክዛሮ ኮሎ እንታይ ለተዛሪቡ ምስ እግዚአብሔር ተጻሪሩ ዝሰለጦ ሰመኒ ወላ ሓደ የለ ኣብ እግዚአብሔር ክንትሕት ይዘለና ኣብ መጽሐፍ ቅዱስ ናምላህ ተጻሪሮም እንታይ ዝገበሩ ሰባት የለውም ዝቆናም ሰባት ዝተወጠሩ ብትዕቢት ጽቡቅ ክትውዱ ክውዱ ኣይትሪዮም ነህ بيلشاطر ذا سيم نذكروا لينا هذا غزي عبد دانيال معرف حموش حدا حساب غيره مسخره مصاغا بسي سب كوينا بكم بلك احن كي تصبو يمش تنا اغزابير بوتا خنفلطالنا بوتا نا خنفلطالنا تصغيبو مسخره انتايلو اتيك ابو يذو مصونا بكورونا صرام صوت قحتيلو تنا بيت المقدس كسكر جميرو كسات جميرو امو داتا انتاي غير بلنا قال املاح نتوم امالخ تخملوهم جميرو نعنش ايتي سب صرحه دانيال مستتوع دانيال حدا نغير له استنفاس استنفاس كابيرو زحز املاح انت يا غبر كان قاصر كان سلاز اغزابير منغس تقا قوري صحو دايلو معنت نخال سب كوبوي بتال بتاليت تي سخير هولو تقاتيلو تساوي برايد حدا غنيا تعبيت بتعمي حدا غنيا املاح بتعمي زفنفنو داويد كابتم نغستات تحد زنبره نغوسينيرو أبو كالاي ساميل معرف كينا غريه لنا معرف شعات زغرب نغر غير له داويت مش اسو اب غزا سلس تقمت تابوت اغزابير امنتاي سلس نبره اب دغه سلس نبره حسب جميل ات سباي حمبلي نيرو اب هيوت زونه سناي نغر اغزابير كم زغبره زقاصر زنبره سب اب هيوتنا كله زمت سناي نغر كاب كلتنا زنصنا غيرنا حسب تجميرنا نودقات كنداله اينا كل ابيوتنا سناي زغون تتمهارنا انت سرحنا انت بلصقنا اغزابير يغيرو اغزابيرنا كبرو خنبو زلنا بعشنت كنمالا لسيبلنا قوم تهوينو يدو انت حد كون يا بانا يقولوا لي ايدكم نمنغستي ايدوم حدو غزي خوم يلو تزاريبو اوبدي عندني ايدوم تنبيمش نذكروينا مصحف اوبديامش ايدوم مالت اخراني تبوتا سلازي ادوم انتي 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 زبل تعبيت نيرو ابتا اخران كوين خواغا امو تتواغا مانم سب انتي غبرن نيلو اي سعرن نيلو حاسيو اغزابير كا خابت برخت خوردك ايلو
ولا كم نسر تديبك كدربيك كايلو لوسيفير كاب زفانو استدربي بتعبيتي كسوكو كله بتعبيتي اكد من زيابير كل زغبر اب هيوتنا تحطات كوينا هنا قاطر لنا كل سناي نغر كاوي نمكحلو انت هيلن ولا حدا نغر يل تتمكحنا بدخامنا هنا نمكح زلنا برايد ام مصحف قدس حدا غنياي ناب تعبيت ناب ودقات يزو استك لامي كومي نيرو سبايس بتعبيت انت عايز هون زنبره سبع اذا توتره سبعين اغيابير كايدكمني اي حلني يوم لقلك لذلك كاب ايدو كاب زرق حلكا انت اي حايش نتي زغبرلكا نغر اندا مسغن كان دا قاطر كحت كيد يصب بتحت النحت مال على سالك كاب كبني جاب ስለዚህ ዞም ስድራ ቤት ዚየም ሪና ያማለና መስአምላህ እንታይ ነበሩ ዝተፈለዩ መንግስት የም ነው አብሩሶም ዙከሉ ዝነበሩ ስድራ ቤት የም ነው በንጻሩ ሆንሪየም ኮለና አንዳ ሴት ፋሚሊ እንታይ ነው ናምላህ ታይ ዝገብሩ ሆን ነው ዘቋጽሩ ሆን ነው ናምላህ ዝፈሩ የም ነው ኦኬ አቤል ምስሞተ እግዚአብሔር ነህዋን ምን ይህዋ ሴት ይህዋ ናይስስ ክርስቶስ ላይን ካፕት ካበይ መጭ ካምናይ ሴት ዘሪ መጭ ስለዚህ ሴት ንመን ወሊዱ ነሄኖስ ከምዝ ወለደ ይነግራና ሄኖስ ንቃይናን ከምዝ ወለደ ቃይናን ንመን ከምዝ ወለደ ንማሃላሌል ማሃላሌል ቆም እንዳበለ ንመን ያሬድ ያሬድ ንመን ሄኖክ ንዝክሮይናምሽ ሄኖክ ምስ አምላክ እንታይ ዝገበረ ሰቪኒር ዝተማላለስ አደ ሰባይ አደ መጽሐፉ ብዛዕባ ሄኖክ ዛረብ ኮሎ ከምዚ ይገልጾ በሐንሳም እግዚአብሔር እንዳተማላለስ ሁሉ አመንገድሲ ዘገርም ይርገልጽ ወጣይ አመንገድ መስዮ ዳ ፍሬንድስ የምንይሩ እግዚአብሔር ሐሳቡ ይነግሮ ሱሃደ ሰይማ ህብረት ነይሮን ፈሎውሺፕ ነይሮን ክልቴው ስለዚህ ምስ መስየ እንታይሉ ወይሉ ተጻፋይ ገልጽዎቡ ማነይ ኮስተካ ንገዛይሉ እግዚአብሔር ተመስዩ ምሽ አብገለቦታ ተምሲናምሽ እንዳሰብይካ ሐላ ሐደ እግዚአብሔር ተሐድ እንታይሉ ማነይ ጾቦ ገዛልና አን ሆስተካይ አብ ዮሐንስ ኮም ይዝብለናምሽ በአምላክ አን በአምላክ መምኑ አይተሸበሩ ይልናልምሽ አቤታ አቦ እንታ ያለው ብዙህ ማሐደር አለው ከሄደ ከዳሉ ወልኩም ይልና ነቶ ሙሱ እንማላለስ ሰባት ሒዝና ከሄደ ሐደ ማለት ኮም ይገሮ ነሄኖክ ምስ አምላክ እንታ ይዝገብር ዝነበረ ሰብ ሰለስተ ሚትን ሱሳን ሐሙሸን ዓመት አብዝ ምድር ከነብር ኮሎ ምስ አምላክ ይዝማላለስ ነው ናምላክ ጽንዝብል ዝነበረ ሰብ ነው ሄኖክ ንማትሷላ ከምዘ ወለዶ ማትሷላ ንላሜክ ላሜክ ኑኖ ካብዝ ላይን እዚ ናይ ክርስቶስ ዘርወፅ ስለዚህ ዞም ሓደ ስድራ ቤት እንታይ ኣም ነይሮም ንኣምላኽ ዝእዘዙ ህዝቢ እዮም ነይሮም ቶም ሓደ ካ በንጻሩ ክልተ መንግስቲ እየ ነረ ሰብ ሓጢኣት ምስ ገበረ ተዘራሪብና ነርና ሓንቲ መንግስቲ እያ ነራ ሓጢኣት ምስ ገበረ ሰብ ግን ሉስፌር ናይ ገዛ ርእሱ መንግስቲ ፈጢሩ ባይታ ዝሃቦ ንሉስፌር መንግስቲ ክገዝእ ካ ሰብ እዩ ለዚ ክልተ መንግስት ኮይነና ምድር እንታይ ገብራሎ ይገዛሎ ደሴውን ቆም የም ነሮም ዘም ክልተ ላይን የም ነሮም ቶም ሓደ እንታይም ብናይ እግዚአብሔር መንገድ ዝኸዱ ቶም ሓደ ኻ ብኻል መንገድ ዝኸዱ ማለት እዩ ለዚ ብዘመን ነው እንታይ ኮይኑ ብለና እግዚአብሔር ካ ክፋት ሰብ ኣብ ምድሪ ከም ዝበዝሐ ብሓሳባት ልቡ ዝሕሉ ነው ድማ ውርቱ ክፉእ ከም ዝነበረ እንታይ ገብር ጀሚሩ ክርእ ጀሚሩ ኣብ ገለ ቦታ እግዚአብሔር ከም ዝተጣዓሰ ገለ ዝዛረበሉ ቃል ኣሎ ምሽ እግዚአብሔር ስለዚህ ፈጠረና አይጣዓስኒ አካይዳና ይዘቱ ዘሕዙ ነው ከምትሱ ዝደሌና ኾይና ተዘይተረኺብና እንታይ ይኸውን በኣና ይሓዝን ስለዚህ ካብ ዘፍጥረት ምዕራፍ 66 እንታይ ብለና እግዚአብሔር ካን ሰብ ኣብ ምድሪ ብምግባሩ እንታይ ገበረ ብለና ተጣዓሰ ብልቡ ድማ ጓሃየ እግዚአብሔር ካን ሰብ ስለዝገበርኮ ተጣዓሰ እሞ ንዝፈጠርኮ ሰብ ካብ ሰብ ክሳዕ እንስሳ እንታይ ገብረ ኢሉ ከጥፎ ኢሉ ቀድመ ምጥፎ ግን እግዚአብሔር ንሰብ እንታይ አይደል ይቦን ይሩ ክንዴ ዓመት ወሲዱሉ 120 ዓመት ወሲዱሉ እግዚአብሔር ቀድመና ፍርድ ምኻዱ ምሕረት ይዝቅድም መጽሐፍ ቅዱስ ብሙሉእ ኸይና ክንሪኦ ኸለና እግዚአብሔር ቀዲሙ ኣይቃጻዕኒ ናይ ማንንም ነፍሲ ጥፍኣት ኣይፈቱን ኣይደልን ንግድዶ ኢና ዘዋርደና ፍታዊ ኣይኮነን ክንዳፍኦ ኸለና እግዚአብሔር ኢዱ ዝዝርግሕ ኣብ ደጓ ኤርምያስ ከምኡ ዝብለና ንደቂ ሰባት ዘዋርዶም እግዚአብሔር ፍታዊ ይኮነን ድሌት ይኮነን ባህጊ የብሉን
ክንሳቀስ ሳፈር ክንገብር ክንሓምም ኩሉ ነገር ክኾን ኣብ ሂወትና ፍትዋዊ ይኮነን ንሕና ንመርፆ መንገዲ ዩ ናብ ዝወስተና ስለዚ 120 ዓመት እዩ ብኖ ገይሩ ሰብ ይኽዎ እግዚኣብሔር ሰባኺ ፅድቂ ተባሂሉ ኣሎ ኣብ ጴጥሮስ ምዕራፍ 1:3 ኸድና ክሪኦ ከሎን እንታይ ይገብር ነይሩ ኖ መርከብ እንዳሰርሐ እቶም ሰባት ኮ እርግፀኛ እየ ነቲ ናይ እግዚኣብሔር ምሕረት ኣይተጠቀሙሉን ናይ እግዚኣብሔር ምሕረት መወዳእታ ኣለዎ ክቋረፅ እዩ ደው ብል ሓደ መዓልቲ ናይ እግዚኣብሔር ምሕረት ክሳብ ዝተዋሃበካ ግዜ ኢካ ትጥቀመሉ እንተዘይኮይኑ እንታይ ክኸውን ይኽእል እዩ ከቋርፅ ይኽእል እዩ እዞም ሰባ እዚኦም ክንደይ ዓመት ተፀቢቦም 120 ዓመት 120 ዓመት ብጣዕሚ እዩ ብዙሕ ክንደይ ዓመት 120 ዓመት ስለዚ መጀመርያ እግዚኣብሔር እንታይ ገይሩ ምሕረት ይምፅ እዩ እርግፀኛ እየ ንኖ ሰሰኺሮም ክስሕቆ ከሎ ምሽ ኣብዚ ካንሸሎስ መርከብ ተንጅምር ነርና ኣፍኮርስ ኣብ በዓል ሞንባሳ ገለ ኸይድና መርከብ ተንጅምር ነርና ኣፍኮርስ ኣብ ገምገም ባሕር እያ ትሰርሕ መርከብ ምሽ እዛ ድምፂ ፂፅ ክሳ ጌራ እስከስ እናኹም ከይሉ ስ ጭጭ ትብላ ኣለ መስለ ሶሪ ስለዚ መርከብ ክሰርሕ ከሎ ኣብ ምንታይ ይሰሪሑ ኣብ መሬት እዩ ሰሪሕዋ እግዚኣብሔር ግን ነቲ ህዝቢ እንታይ እዩ ዝብሎ ዘሎ ቅድሚ ምጥፉ ንክምለስ እዩ ዝደልዮ ነይሩ ኦልሬዲ ነገረኩም ነረ ሰብ ምስ ተባላሸወ ኩሉ ግዜ ንኣምላኽ ከይተረዶ እዩ ዝፃረሩ ተረዲይዎ ከይተረዶ እንታይ ኮይኑ ሓጢኣት እዩ ዘፈልፍልካ ውሽጡ ሰናይ ንገብር ኣይክእል ስለዚ ድሕሪ 120 ዓመት እግዚኣብሔር እንታይ ከም ዝገበረ ነገረና ስጉምቲ ከም ዝወሰደ ይውዳ እዩ ምሕረት ኣብ ሓድሽ ኪዳን ስለ ዘለና ከይንጋገ ሮሜ ምዕራፍ 6 ከም እዩ ዝብለና ምሽ ሓጢኣት ተገርና ሲ እንታይ እዩ ፀጋ ኣምላኽ ይበዚሕ ዝብል ርድኢት ነይሮዎም ገለ ሰባት ሽ ኮሎ ኢና ናይ እግዚኣብሔር ምሕረት ክንጥቀመሉ ከለና ከይታ ኣለና ከለና እንታይ ይገብር እዩ ናይ እግዚኣብሔር ምሕረት የቋርፅ እዩ ኣብ በዓል ዘመን ኣሞፅ ሆሴ ክንሪኦ ከለና እግዚኣብሔር እንታይ ገይርዎም እዩ ለሚንዎም እዩ ክምለሱ ጣዖት ሰባት ንብረት ዝፈትውሉ ግዜ ናይ ኣምላኽ ነገር ካብ ውሽጦም ዝተወሰደሉ ግዜ መሰዊእ ዘብዝሕሉ ግዜ እዩ ነይሩ ኤፍሬም ከምቲ ብዙሑ እንታይ ኣብዚሑ ነይሩ መሰዊእ ኣብዚሑ ዘይተገልበጠ ቅጫ ኢሉ ንዓይ ገዲፍኒ ኢሉ ብበዓል ኣሞፅ ገይሩ እግዚኣብሔር ብበዓል ሆሴ ገይሩ ንዘመናት ክልምኖም ኢካ እግዚኣብሔር ትሪዮ ነቲ ምሕረት ዘይተጠቀመሉ ሰባት ግን ቁጣዓ ኣምላኽ ኣብ ሰባት ክወርድ ኢኻ ትሪዮ በዚ ምሕረት እግዚኣብሔር ኦፍኮርስ ሓድሽ ኪዳን ፀጋ ጥዑም እዩ ንጥቀመሉ ካ ኣለና ተፈቒ ድለየልካ እንታይ ኣይትገብርኒ ኢኻ ድለየትካ ኣይትገብርኒ ካብ ፀልማት ናብ ዘገርም ብርሃን ዘወፀና ብፅድቂ ክንመላለስ እዩ ፀጋ ኣምላኽ ዝተገልፀ ዓለማዊ ትምኒት እንዳኸሓና ብቅድስና ብፅድቂ ከመይ ክንነብር ከም ዘለና እዩ ዝምህረን ምሕረት ብፀጋ ገይሩ እንታይ ገይሩሎ ተገሊፁሎ ስለዚ ነቲ ምሕረት እንታይ ክንገብሩ ኣለና ጥቀመሉ ኣለና ኣብ ሓድሽ ኪዳን ኣይቃፃዕን እዩ ገለ ዝብል ትምህርታት ትርኢ ኢኻ እንተዘይቀፃዓካ ዘይትኻ ክውሰድ እዩ ክደክም ኢኻ ልብኻ ብሓጢኣት እንዳተረረ ክመፅ እዩ ክርስትና ሃይማኖት ክኾነካ ይሽ ሃይማኖት ክኾነካ ኣብ ሓድሽ ኪዳን ዘይትኻ እንታይ ግበር እዩ ይሕሎ እዩ እተዘይሓሊፋ እንታይ እዩ ፅንፅያ ክኣትዎ ክእል እዩ ትዳኸም ትኽእል ኢኻ ኣብ ሓንቲ ኮርስ ናይ ሆምሴ እናተማሃርና ሲ ኣብ ናይ ቴኦሎጂ ክላስ ከባቢ 1 ቢልዮን ዝኾነ ኣመንቲ ባክስላይድ ገይሮም ኣሎ ካብቶም ዘለና ስቶም ባክስላይድ ዝገበሩ ይበዝሑ ስለዚ ዝጠብቀና ነገር እንዳ ኣለና ነቲ ናይ እግዚኣብሔር ምሕረት እንታይ ክንገብረሉ ኣለና ንጥቀመሉ ኣለና ምሕረት ፅቡቅ እዩ ፀጋ ፅቡቅ እዩ እንድሕር ነቲ ምሕረት ሪጀክት እንዳገበርናዮ እንዳተዳፋእናዮ ተኸይድና ግን ፅቡቅ ኣይክመፅን እዩ ማለት እዩ ኣምላኽ ናይ ብሉይ ኪዳን ኣብ ሓድሽ ኪዳን ኣይተቐየረን ብቅዱስኒ እዩ ዘሎ እቲ ንኸደሉ ንፀድቀሉ መንገዲ ጥራይ ይቀይሩ ስለዚ ኣብ ትሕቲ ፀጋ ኢና ዘለና ሓጢኣት ክመልከና እንታ ክንገብር የብልናን ክንፈቅድ የብልናን ስለዚ እግዚኣብሔር ምድሪ ከ ኣብ ቅድሚ ኣምላኽ እንታይ ከም ዝኾነት ይነገረና ተባላሻ ምድሪ ድማ ብዓመፃ እንታይ ገበረት መለት ስጋ ዘበለ ኩሉ መንገዱ ኣብ ምድሪ ኣባላሽ ነበረ ሞ ኣምላኽ ከዓ ንምድሪ ራያ እንሆ እንታይ ኮይናት ነበረት
ተባላሽያ ንብረት እግዚአብሔር ስጉምቲ ክወስደልዩ ንመን ረኺቡ ንኖ ጥራይ ሓደ ሰብ ረኺቡ ንሓደ ስድራ ቤት ረኺቡ ስለዚ ነቶም ስድራ ቤት ብእምነት ዩ ኖህ ኣስሚርዎን ኣምላኽ ምሽ ካብቶም ናይ እምነት ኣቦታት ኢሉ ኣቐሚጥዎሉ 120 ዓመት ነታ መርከብ እንታይ ገይርዋ ኖ ሰሪሕዋ ቅርፂ ውፅ ኢላ እግዚኣብሔር ካብ ኩሉ እንስሳ እንታይ ክገብር ጀሚሩ ኖ ክእቱ ጀሚሩ ማያይሂ ምስ መፀ ነታ ማዕፆ ዝዓፅዋ ኖህ ኣይኮነን ዓፅዎ እግዚኣብሔር ይዓፅዋ ምሕረት ሂብና ግዜ ሂብና ተዘይተጠቂምናሉ ጌት ተተዓፅዩ ነቲ ዕድል ኣይንረኽቦን ኢና ኣይርከብኒ እቲ ዕድል ኣብ ማቴዎስ 25 ብዛዕባ ተንደናግል ንዝክረን ኢና ምሽ ተን ሓሙሽተ እንታይ ነበር ኣብለና ለባማ ተን ሓሙሽተ ከ ዓያሹ ነበር ነተን ዓያሹ እንታይ ክኾነ ከሎ ኢና ንሪኦ እቲ ጌት ክዕፆ ከሎ እግዚኣብሔር ዓፂዎ ኣብ ምሳሌ ኸም እዩ ዝብለና ጥበብ ኣብ ምንታይ ትጭድር ኣላ ኣብ ኣደባባይ ትጭድር ኣላ ትእውጅ ኣላ ጥበብ ነታ ጥበብ ሰሚዑ ዘይገብራ ሰብ ግን እግዚኣብሔር ቁጣዓ ከምፅ ከሎ ገፁ ከዝውረሉ እዩ ኣይርእካን ይሾ እግዚኣብሔር ማዕፆ ምስተዓፀ ኣይርእን እዩ ዛት ዋይና ሰብ ከይና ኣብ መንገዲ ወንጌል ንዛረሞ እዩ ምሕረት ከሎ እዞም ኣብ ዓለም ዘሎ ሰብ ዝንቀሳቀስ ዘሎ ናይ እግዚኣብሔር ምሕረት ስቲል ክጥቀመሉ ይኽእል እዩ ምስ ዓፀወ ግን እንታይ ኣይገብሮን እዩ ኣይረኽቦን እዩ ንሰብ ምስ ሞተ ብድሕሪ ፍርዲ እዩ ተዳልዩ ስለዚ ፅቡቕ እዩ ምሕረት ነቲ ምሕረት ካብ ብምስተዋዓል ክንጥቀመሉ ኣለና እግዚኣብሔር ካብ ኩሉ እንስሳ እንታይ ግበር ከም ዝበሎ ፍለ ከም ዝበሎ ከባቢ 150 ዓመት ወሲዱሉ ትማይ እንታይ ክገብር ስለዚ ኣብ ኣራራት ዝበሃል ቦታ እንታይ ከም ዝኾነ ታ መርከብ ይነግረና ከምዝ ዓረፈት ኣብዚ ሕጂ ቱርክ ንብሎ ዘለና ቦታ እንታይ ኮይና ታ መርከብ ዓሪፋ ማለት እዩ ስለዚ ድሕሪ ሕጂ እንታይ ኢሉ እግዚኣብሔር ተዛሪቡ ንምድሪ ብማያሂ እንታይ ኣይገብራ ነኢሉ ኣይቀፅዓን ኢሉ ምልክት ሂቡ እግዚኣብሔር ሬንቦ ገይሩ እግዚኣብሔር ስለዚ ብቐዳማይ ክሳይ ኢለ ነይረ ንእሽተይ ጌጋ ተዛሪበ ክእርማ ኣዳም ምድሪ ምስ ፈጠረ እግዚኣብሔር ክሳብ የሱስ ክርስቶስ ዝመፅእ 400 ዓመት እዩ ወሲዱሉ እግዚኣብሔር ነቲ ምድሓን ክሰርሑ ኣጋጣሚ 1400 ዓመት ገሌለ ተዛሪበላ ነረ ዝሓለፈ ማለት እዩ 1400 ዓመት ካብ መን እዩ ካብ ሙሴ ጀሚሩ ክሳብ ክርስቶስ ዝመፅ እዩ ማለት እዩ ስለዚ እግዚኣብሔር መጀመርያ ሰማይን ምድሪን ክፈጥር ከሎ 400 ዓመት ነይሩ ኢልና ድሕሪ 1700 ዓመት እዩ እንታይ ገይሩ ማያይሂ ልኢኹ እግዚኣብሔር ኣብዚ እንታይ እዮም ዝብልዎ ገለገለ ሰባት ከባቢ 6 ቢልዮን 7 ቢልዮን ህዝቢ ነይሩ ይብሉ ኣብ ገለገለ መፅሓፍቲ ክርእዎ ከሎ ኣርኪኦሎጂስት ማለት ከባቢ 7 ቢልዮን ዝኾኑ ህዝቢ እንታይ ገይሩ እግዚኣብሔር ከም ዘጥፎ ካብ ዘፍጥረት ምዕራፍ 5 ምዕራፍ 6 ናይ ከባቢ 35 ዓመት ጋፕ ኣሎ ብቲ መፅሓፍ ኣብተን ክልተ ምዕራፍ ንዝክሮ ኢና ማቱሳላ 960 ዓመት ነቢሩ ብለና ምሽ ዓመታቶም ንሪኦ ኢና ኣብ ዘፍጥረት ምዕራፍ 5 ኸይና ክንሪኦ ከለና ማ ስለዚ ደቂ ኖህ ኣበይ ኣብቲ ኣራራት ንሪኦ ኣለና ምሽ እታ መርከባ ምንታይ ዓሊባ ነይራ ኣብ ኣራራት ያፌት ንኤሮጳ ከምዝኸደ ህዝቢ ሰብ እንታይ ክገብር ጀሚሩ ክፋረ ከምዝጀመረ ሴም ንሪኦ ኣለና ኣብዚ በዓል ኢራቅ ንብሎ ዘለና ከባቢ ክነብር ጀሚሩ ካብ ከነኣን ጀሚሩ ንታሕቲ ዘሎ ከዓ ካም ኣብ ገለገለ ካም ናይ ኣቦኡ ሕፍረት ስለ ዘይሸፈነ እንታይ እዩ ይበሃል ምሽ ተረጊሙ ምሽ ሓቂ ገለገለ ሰባት ንፀሊምን ፃዕዳን ተጠቂሞምሉ እዮም እዚ ንስሌቨሪ ተጠቂሞምሉ እዮም እግዚኣብሔር ዓልትነት ኣይፈልጥን እዩ ቀይሕ ፃዕዳ ፀሊም ኣይብልኒ እግዚኣብሔር እግዚኣብሔር እንታይ ኩሉ ሰብ ከም መልክዕ ከም ምስሉ እንታይ ገይሩ እዩ ተፈጢሩ እዩ ኣብ ቤት ኣምላኽ ዓልትነት ክትረኢ ከለካ የሕዝነካ እዩ ነቲ ካብ ፀልማት ናብ ብርሃን ዘውፅኦ ሰብ መጀመርያ ንሰብ ንሓደ ሰብ ብዓልትነቱ ክሪኦ ከሎ ተሓዝን ማለት እዩ እግዚኣብሔር እንታይ ኣይገብርኒ እዩ ንኩሉ ሰብ ኣብ ዝተፈላለዩ ኣፍሪቃ ኤሮጳ ኤዥያ እምበር ብምንታይ ዝርዮ ብማዕረ እዩ ዝርዮ ስጋውነት እዩሱ ዘይምሕዳስ ሓሳብ እዩ ስለዚ ገለገለ ሰባት እንታይ ገይሮም እዮም ነቲ ናይ ካም ሓሳብ ፀሊም ክርገፅ ኣለዎ ንባርነት እዩ ተፈጢሩ ኢሎም ነቲ ሓሳብ እንታይ ገይሮም ወሲዶም ናብ ካልእ ኢንተርፕሬት ገይሮሞ ማለት እዩ ኣሜሪካ ሲቪል ዋር ዘጋጠመ በቲ ናቱ ምክንያት እዩ ማለት እዩ
ኖርዝ ኤንድ ሳውዝ ተባሂሎም ከም ዝተፈላለዩ ማለት እዩ። ስለዚ ኣብ ድሕሪ ኖህ ሰባት ክፋረዩ ከም ዝጀመሩ ኣብ ዘፍጥረት ከይና ክንሪኦ ዋለና 18 ኩሽ ድማ ንኒምሮድ ወለደ። ንሱ ኣብ ምድሪ እንታይ ነበረ? ጅግና ምዃን ጀመረ። ስለዚ ኒምሮድ ወፂ ክንደይ ከተማ ሰሪሑ? ከባቢ ነዘን ብምሉእን ዝበዝሓ ከተማታት ኣብ ዝሰሪሖን ኒምሮድ ይመስሪቶ ነዚ ከተማ መጀመርያ። ኒምሮድ ማለት እንታይ ማለት እዩ? ዓለወኛ ማለት እዩ። ንኣምላኽ ዝፃረር ሰብ ማለት እዩ። ክንሪአን ኢናተን ከተማታት ዝሰርሐን ባቤል ንሱ ይሰሪሕዋ መጀመርያ፣ ኤርከን፣ ኣካዳን፣ ካልነን፣ ነነዌ። ነነዌ ዋላ እሱ ይሰሪሕዋ ነይሩ። ነታ ከተማ እንታይ ገይርዋ? ንሱ መስሪትዋ። ዒርን ካልሃን፣ ካልሃን ከዓ ንሬስን። እዚ ሰብኣይ እዚ ነዘን ኩለን ከተማታት ምስ ሰርሐን 51 ዝኾነ ኣማልኽቲ ኣቐሚጡ ኣብ ነፍሲ ወከፍ ከተማ 51 ዝኾኑ ኣማልኽቲ። ኣብ ዘዳግም 12 ኸይና ንረአየ ሞ ዓሰርተ ክልተ ካብ 30 ሳብ 31 ኣብ ቅድሜኻ ምስ ጠፉ ደድሕሪኦም ብምስዓብካ ከይትሑን ከሉ ብዛዕባ ኣማልኽቶም ከዓ እዞም ህዝብታት እዚኣቶም ከመይ ገይሮም ኣማልኽቶም የገልግሉ ነበሩ፣ ኣነ ድማ ከምኡ ክገብር የ ኢልካ ከይትሓስብ ተጠንቀቕ። ንኣማልኽቶም እቲ እግዚኣብሔር ዝፀሎ ዘበለ ኩሉ ፉንፉን ነገር ይገብርሎም ነበሩ። ንኣማልኽቶምን ኣማልኽቶም ሲ ንኣወዳቶምን ንኣዋላዱን ብሓዊ እንታይ ይገብሩ ነበሩ? የንድድሎም ነበሩ ነይሮም እዮም እሞ ንእግዚኣብሔር ኣምላኽካ ከምኡ እንታይ ኣይትግበር ኣይትግበር። ኣብ ራእይ ዮሃንስ ከዓ ንርአዮ ኣብ 18 1 ካብ 4 ኸይና ክንሪኦ ከለን ሲስተም ከመይ ኢሉ ከም ዝተቐየረ ክንሪኦ ኢና። ኣብ 18 ካብ 1 ክሳብ 4 እንታይ ኢሉ? ድሕሪ እዚ ከዓ ዓብዪ ስልጣን ዘለዎ ካልእ መልኣኽ ካብ ሰማይ ክወርድ ከሎ ረአኹ፣ ብክብሩ እውን ምድሪ በረህት። ንሱ ከዓ እቲ ዓባይ ባቢሎን ወዲቓ ማሕደር ኣጋንንትን ሰፈር ኩሎም ርኩሳት መናፍስትን ሰፈር ርኩስ ዘፈንፍን ዘበለ ኩሉ ዕፉን ኮይና ኩሉ ኣህዛብ ካብቲ ወይኒ ቁጣዓ ምንዝርናን እንታይ ገይሮም እዮም? ሰትዮም እዮም። ነገስታት ምድሪ ምስ ኣመንዚሮም ነጋዶ ምድሪ ብሓይሊ ፅጋብ ሃብቲሞም እናበለ ብብርቱዕ ድምፂ ድምፂ እንታይ ክገብር ጀመረ? ብል ክጭድር ጀመረ። ስለዚ ኒምሮድ መጀመርያ ናብ ዓለም ሲስተም ናይ ጣዖት የእትይዎ። ራእየ ዮሃንስ ክነግረና ከሎ ግን ነዛ ባቢሎን ኢልዋ ዘሎ ሮም እያ። ሮም እንታይ ኮይና ነራ? ብርክሰት ተተሓይዛ ዘላ። ሕጂ ኣብ ናይ ኒምሮድ ግዜ ከይድካ ክትሪኦ ከለካ ንዕንጨይቲ ንጣዖት እዩ ኒምሮድ መስሪትዎ። ኣብ ሓድሽ ኪዳን ከይና ዮሃንስ ክነግረና ከሎ ግን ሲስተም እዩ ተቐይሩ። ሕጂ እቲ ሲስተም ናይ ፀልማት ሓይሊ እንታይ ዝገብረሉ ዘሎ ዝገዛኣሉ ዘሎ ኣካይዳ እዩ። ኒምሮድ ይጀሚርዎ ንጣዖት። ኣብ መፅሓፍ ቅዱስ ኒምሮድ እንታይ ነይሩ? ዓለወኛ ከም ዝነበረ እቲ ኣኑ ዝበሃል ናይ ሰማይ ኣምላኽ ከም ዝነበሮም ናይ መጀመርያ ናይ መሶፖታሚያ ኣምላኽ ዝነበረ እዚ እዩ። በዓል ኒምሮድ እዮም ጀሚሮም። እንታይ ኢሎም እዮም ዝኣምኑ? ንኣኑ ዘርኢ ወይ ኣቦ ወይ ኣባ ሓጎ ኢሎም ኣምኑ። መበገስ እዩ ጣዖት ናይ ካብ ባቢሎን ዝወፀ እንታይ እዩ? ኣምላኽ እዩ ነይሩ። ኒምሮድ ሓደገኛ ሰብ እዩ ነይሩ። ኣንጻር ኣምላኽ እንታይ ዝገብር ዝነበረ ሰብ እዩ? ዝኸይድ ዝነበረ እዩ። እዚ ምስሊ ናይ ማርያም ካብኦም ይመፂና። ኒምሮድ ምስ ሞተ ኦፍኮርስ ሰሜራ መስ ትበሃል ጓል ነይራ። ምስ ኒምሮድ ብሕቡ ምስ ተራኸበት ነብሶ ፆር ምስ ኮነት ኒምሮድ ምስ ተቐተለ ምስ ሞተ ኣብ ኩናት ሓደ ነገር ሓሳብ ሓሲባ ኒምሮድ እንታይ ኢላ ዝተወለደ ቆልዓ ታሙዝ ኢላቶ። ካልኣይ ግዜ ኒምሮድ እንታይ ኢሉ ኢላ ተኣምንሳ ተወሊዱ ኢላ ትዛረብ። ካብ ምንታይ ጠኒሶ ኢላ ተኣምን? ካብ ኣማልኽቲ ካብ ዲቫይን እየ እንታይ ገይሮ ኢላ ጠኒሶ እየ ትብል። እዚ ኩሉ ኣብ ዓድና ንሪኦ ኢና ምሽ እዚ ስርዓት እዚ ናይ ማርያም ምስሊ ኢሜጅ ካብኦም ይመፅ እዩ። ካብ በዓል ኒምሮድ ይመፅ እዩ። ካብ ባቢሎን ናይ ብዙሕ ናይ ጣዖት እንታይ መፅ ቅርፅታት ይመፅ እዩ። ዳትዋይ ኣብ ዘለዋውያን ከይና ክንሪኦ ከለና ኣብ 18 ክዛረብ ከሎ ከምቶም ግብፃውያን ዝገብርዎ ዝነበሩ እንታይ ኣይትግበሩ ኢሉ ኣምላኽ ኣይትግበሩ። ግብፃውያን እንታይ ባህሪ ነይርዎም? ሓደ ግብፃዊ ምስ ሓፍቱ ክምርዖ ፀገም የብሉ። ርክሰት እዮም ዝገብሩ ነይሮም። እቶም ተኣትዎም ከነኣን ከዓ ደሴም እንታይ ዓይነት ህዝቢ እዮም ነይሮም? ምስ እንስሳ ከይተረፈ ዝድቁስ ህዝቢ እዮም ነይሮም። ዝተባላሸው እዮም ነይሮም።
ግብፃውያን ልዕሊ 2000 ዝኾኑ ኣማልኽቲ የምልኹ ነይሮም። 2000 ብጣዕሚ እዩ ብዙሕ። ስለዚ ያህዌ እንታይ ዝብሎም ዘሎ ናብ ከነኣን ምስ ኣተኹም ኣነ ሓንቲ መሰዊያ ዘላትኒ ቤተ መቅደስ ትበሃል ካብኡ ወፃ እንታይ ትግበሩ ኣይተብዝሑ። ኣብ ኤርምያስ ሓፅቢ ከም ዘብዝሑ ይነግረና ነቲ ፈልፋለ ኣምላኽ ገዲፎም ማለት። ስለዚ ናይ ካብ ናይ እንዳ ኒምሮድ ነገር ዝመፀ ሓሳብ እዩ ብምሉእ ኣምልኮ ጣዖት መልክዑ ቀይሩ ኣብ ዓለም ዝገዝእ ዘሎ ማለት። ነቲ ግንቢ ባቤል ንክሰርሑ መራሓ ኮይኑ ዘካየዶም ኒምሮድ ይበሃል። ኒምሮድ እንታይ ከም ዝገበሮ ደሴም ትዕቢት እዩ እንታይ ዝብል ሓሳብ እዮም ኤጌን ማይ ኣሂ ተመፅኡ ነቲ ገዛ ምስ ሰራሕናዮ ኣብ ላዕሊ ክንቅመጥ ንኽእል ኢና እቲ ማይ ኣሂ ክሓልፈና እዩ። ትዕቢት ቀዲመ ነጊረኩም እየ እንታይ እዩ ሓደገኛ እዩ። ትዕቢት ይድርቤካ እዩ ይወድቐካ እዩ። ስለዚ እግዚኣብሔር ካብ ሰማይ ወሪዱ እንታይ ኢሉ ቃላቶም ክደባልቕ ጀሚሩ ሰብ ኣብዚ ሓደ ቋንቋ ይዛርብ ኒዩ ብሰንካ ሓጢኣቶም ግን እንታይ ኮይኑ ዝተፈላለየ ቋንቋታት ክዛረቡ ጀሚሮም በቺንዎም ናብ ኩሉ ቦታ። ስለዚ ነዚ ነገር እዚ ክሰርሑ መን እዩ መራሓ ኮይኑ መሪሖም ኒምሮድ እዩ። ደሴም ኣብ ዓለምና ዘሎ ንሪኦ ዘለና ፈላሶታት ዝገብርዎ ዘለዉ እንታይ እዩ ዝና እዩ ምሽ ትዕቢት እዩ። ሓንቲ ሃገር ከምዚ ገይረ ክትብል ናታ ነገር ከተርኢ እግዚኣብሔር ንትዕቢት እንታይ ገብሮ እዩ ይፃረሮ እዩ። ጴጥሮስ እንታይ ኢሉ ኣብ ምዕራፍ ሓደ ኣብ ቀዳይ ጴጥሮስ 5 ክዛረብ ከሎ እግዚኣብሔር ንዑብያት ይፃረሮኒ። ያዕቆብ ካ እንታይ ኢሉ ክዛረብ ከሎ ኣብ 1:4 እግዚኣብሔር ንዑብያት ከም ዝፃረሮ ነቶም ትሑታት ግን ፀጋ ከም ዘፅግቦ ንዑቢ ሰብ እንታይ ይገብር እግዚኣብሔር ይፃረሮ እዩ። ኣብ መፅሓፍ ቅዱስ ከምኡ ኢኻ ትርኢ ንኣምላኽ ኣብ ሂወትና እንዳቋፀርናያ ንከይድ ዝኾነ ነገር ንዑ እንዳፍለጥና ክንከይድ እዩ ዝደልየና እግዚኣብሔር። ደሴም ዓለማትና ውየን ዝኸዳ ማለት ትዕቢት ኣነ ክንዲዚ ደርቢ ፐላሶ ሰሪሐ ማለት ኣነ ከዓ ክንዲዚ ገይረ ካልእ ኮላ ሓንቲ የብሉ ሕጂ ኮነ ተጀሚሩ ብበዓል ኒምሮት ተጀሚሩ እዩ ነገር እዚ። ሰባት ቅርፂ ገለ ከይዶም ዕንጨይቲ ገለ ተገበሩ በዓል ኒምሮት እንታይ ገይሮም እዮም ኣቐዲሞ ሰሪሖም እዮም ገይሮም እዮም። ኣብ ሓዱሽ ኪዳን እግዚኣብሔር ነጊርና ኣሎ ካብታ ባቢሎን ትበሃል ሲስተም ከዓ ንሕና ክንወፅእ ይደልየና ኣሎ እግዚኣብሔር ክንእለ ካብቲ ዘሎ ስርዓት ካብ ናይ እግዚኣብሔር ነገር ዘውፃና መንነት ካብኡ እንታይ ክንገብር ኣለና ክንእለ ኣለና። ስለዚ ካብዘ ፍጥረት ክንሪኦም ከለና እዞም ህዝቢ እዚኦም እንታይ ክገብሩ ጀሚሮም ክፋረ እዩ ጀሚሮም። ፍልስጠማውያን ወፁ ከነኣን ድማ ንሲዶን ንብሳውያን ንኣምራውያን ንግርግሳውያን ንሄዋውያን ንዕቅራውያን ንሰዋውያን ንኣርወዳውያን ንፅምራውያን ንሓመታውያን ወለደ። ድሕርዛ ዓሌታት ከነኣን ተዘርቡ ዶብ ከነኣናውያን ድማ ካብ ሲዶን በታ ንጌራር ተኣትወላ ኣቢልካ ክሳዕ ጋዛ በታ ንሶዶምን ንጎሞራን ንኣድማናን ንቤስዒም እተኣትወላ ኣቢልካ እንታይ ኮይኑ ሰብ ክፋረ ጀሚሩ ሾ ኣብ ኩሉ ቦታ እንታይ ክኸውን ጀሚሩ ክፋረ ጀሚሩ። ናይ ሱመርያን ዝበሃሉ ህዝቢ ምዕባለ ስልጣነ ጀሚሩ። በዓል ሳርጎን ዝበሃሉ ንጉስ ኣብዚ ሕጂ ዒራቅ ንብሎ ዘለና ቦታ እንታይ ክገብሩ ጀሚሮም ህዝቢ ከብዝሑ ጀሚሮም ነገስታት ክኾኑ ጀሚሮም። ናይ ሳርጎን ማለት ናይ ኣካድ መራሒ ዝነበረ እዩ። ብ2350 ከባቢ እንታይ ዝነበረ እዩ ንጉስ ዝነበረ እዩ ማለት እዩ። እቲ ግዛኣቱ እዚ ነይሩ ማለት እዩ። ኣካዳ ኢምፓየር እዚ ነይሩ። ብ2300 እንድሕር ማይ ኣሂ ሰባት እንታይ ክገብሩሉ ዝጀመሩሉ እዩ መንግስታት ክምስርትሉ ዝጀመሩ ግዜ እዩ። ኣብ ኡር እንታይ ዝበሃል መሰውኡ ክሰርሑ ጀሚሮም ዚጉራት ስቲል ኣሎ እዚ ቤተ መቅደስ ናይ ባቢሎናውያን እዩ። ኣብ ኡር ከይና ክንሪኦ ከለና ኣብ ጉግል ቸክ ክንገብሮ ከለና ኣሎ እዚ ነገር እዚ። ብናይ በዓል ኣብርሃም ዘመን ቶም ህዝቢ እንታይ እዮም ነሮም ዕንጨይቲ እዮም ዘምልኹ ነይሮም። ደቅኻ ምሕላፍ ብሓዊ ምስዋእ እንታይ እዩ ነይሩ ኮመን እዩ ነይሩ። ንኣምላኽካ እንታይ ትገብር ከይድካ ወድኻ ትስዋእ ኣሉ ከምኡ ዓይነት ምልምማድ ዝነበሮም ህዝቢ እዮም ነይሮም። ግብፂ ክምዕብል ጀሚሩ ግብፂ ካብ ቀደም እዩ ካብ 2300 ዓመት ጀሚሩ እንታይ እንዳገበረ ክመፅእ ጀሚሩ እንዳማዕበለ ጀሚሩ እንዳማዕበለ እንዳበዝሐ ክመፅእ ጀሚሩ ፒራሚድ ብ2100 ክስራሕ ጀሚሩ ብናይ ፈርዖናውያን ኣባሃላ እቲ ንጉስ ኣምላኽ እዩ። ሙሴ መፂ ኣብ ምዕራፍ 5 ከይዲ ክዛረቦ ከሎ ምሽ ንህዝበይ ልቐቕ ኢልዎ ኣምላኽና ከምኡ ብለካ ኣሎ መን ኣምላኽ ኢሉ ፈርዖን ንጉስ ንርእሱ ከም ምንታይ እዩ ዝርያ ነይሩ ከም ኣምላኽ እዩ ዝርያ ነይሩ። ንርእሶም ናይ ፈርዖን ነገስታት ከም ኣምላኽ እዮም ዝወስትዋ ነይሩ።
ስለዚህ እንታይ ሎም የምዛምኑ ኔሮም ግጻያን እቱ ንጉስ ምስሞተ ብድሕሩ አብቲ ፒራሚድ ካላይ ህይወት ቅጽል ይሎም የምዛምኑ ኔሮም ስለዚህ ፒራሚድ እዝን ሪዮ ዘለና ንሓደ ንጉስ ይስራሐሉ ኔሮም ከባብ 2 ሚሊዮን እምኒ ይወስድ ብዙ ህዝቢ አብዝ እንታይ ገይሩ ባሪያ ኮይኑ እንደ ይሰርሑ አብዝ ዘመን እዚ ማለት እዚ አብ ኢሊሚናቲ ገለጽ ጥቆሙል ንሪ ኢናምሽ ካብ ፒራሚድ ይመበገስ አማልክት ብብዝሒ እዚ ሕጂ ንሪኦ ዘለና መልክዑ ቀይሩ ዘሎ ካብዚ ይመበገስ ካብ ባቢሎንን ካብ ግብፅን ቅርፁ ይቀይሩ ሰብ ኮምፒተራይ ዝኾን ስለ ዘሎ ብኖርማል ገይሩ ክዕሽዎ ይክእል ብቴክኖሎጂ ብካልእ ነገር እንዳገበረ እንታይ ይገብረሉ ዕሽዎ ኣሎ ማለት እዩ ካብ ተጀሚሩ ካብ ናቶም ተጀሚሩ እቲ ስለዚ እግዚአብሔር ኣምላኽ ንኣብርሃም ክፅዖ ደል እዩ ሳራ ድማ ንኣብርሃም ወዱ ንሎጥ ወዱን ሃራን ወዱ ወዱን ንሳራይ ከዓ ሰበይቲ ወዱ ሰበይቲ ኣብርሃም ወዱ ወሰደ ካብ ኡር ናይ ከልዳያን ናብ ምድሪ ከነኣን ክኸዱ ብሓደ ወፁ ናብ ከራን ድማ እንታይ ገበሩ መፁ ኣብኡ ከዓ ተቐመጠ ዕድመ ታራ ድማ 250 ዓመት ኮነ ታራ ከዓ እንታይ ኮይኑ ይብለና ከምዚ ሞተ ኣብርሃም ብ2000 ዓመተ ምህረት እዩ ተፀውዐ ኣብርሃምን ኢዮብን ዝነበርዎ ዘመን ሓደ ዘመን እዩ ነይሩ ሓደ ግዜ እዩ ነይሩ በዚ ኣብርሃም እግዚኣብሔር ንኣብርሃም እንታይ ገይርዎ ፀውዒዎ ካብ ህዝብካ እንታይ ግበር ተፈለ ክባርኸካ እያ ንበረኸት ክገብረካ ኢሉ ካብኻ ዘርኢ ከውፅ እቲ ንኣዳም ዝኣተ ኩሉ ተስፋ እቲ ዘርኢ ብኣኻ ገይሩ ንዓለም እንታ ክገብር እዩ ምሳይ ከተዓርቆ እዩ ስለዚ ንዝባርኸካ እንታ ክገብሮ እየ ክባርኮ እየ ንዝረግመካ ካ ክረጉመ እየ ምስ ኣብርሃም እንታይ ከም ዝኣተዎ ብለና ኪዳን ከም ዝኣተዎ እግዚኣብሔር ንኣብርሃም ካብ ምንታይ ከም ዝፀውዖ ኦኬ ኣብዚ ተወሊዱ ኣብርሃም ኣብ ኡር ካብ ኡር ናበይ ከይዱ ምሰቡ ናብ ሃራን ከይዱ ኣብ ሃራን ይመን ሞይቱ ታራ ሞይቱ ስለዚ ኣብዚኣይ እግዚኣብሔር ተገሊፁሉ ካብዚኣይ ናበይ መፅኡ ናብዛ ቦታ እዚኣ መፅ ይብለና ኣብ ዘፍጥረት ከይና ክንሪኦ ከለና 12 መሰውኡ ከም ዝገበረ ምሽ ኣብርሃም ዝተፀውዓሉ ቦታ ኮንፈርት ዞን እዩ ነይሩ ጥዑም ኢንቫይሮንመንት እቲ ቦታ እቲ ምዕቡል ከምዚ ሕጂ ንሕና ምዕቡል ንብሎ ከተማታት ከምኡ እዩ ነይሩ ኣብርሃም ግን ንኣምላኽ እንታይ ገይሮ ብለና ኣሚንዎ ኣሚኑ እንታይ ከም ዝገበረ ከም ዝተኸተለ ከም ዝወፀ ካብቲ ግዜ እቲ ካብ ናትካ ሕብረተሰብ ክትወፅእ ከለካ ሓደጋ እዩ ከተርቲ ክረኽቡካ ክእሉ እዮም ሪስኪ ወሲዱ ኣብርሃም ከባቢ 800 ኪሎ ሜትር ካብ 800 ክሳብ 1400 ኪሎ ሜትር እንታይ ገይሩ ተጓዒዙ ማለት እዩ ንኣምላኽ እንታይ ከም ዝገበሮ ይነግረና ከምዝኣመኑ ዘገርም ነገር እዩ እግዚኣብሔር ተስፋ ሂብካ ምስ ወፀ ጥሜት ኣጋጢሞ ከምኡ ንኾኑ ኢና ምሽ ሓንሳ ሓንሳ እግዚኣብሔር ምፀዋዐና ሲ ዝተፀዋዓናሉ ክብሪ ካልእ ኣባይታ ዘጋጥመና ካልእ ምሽ ሰብኣይ ዚ ምስ ተፀውዐ ኣብ ምድሪ እንታይ ይጋጢሞ ጥሜት ይጋጢሞ እግዚኣብሔር እንታይ ክንገብር ይደልየና ክንኣምኖ ይደልየና ዘጋጠመ የጋጥም ነቲ ዝበለና ክንሕዞ ይደሊ ነቲ ዝበለና እንታይ ኣይገብሮን እዩ ሰብ ኣይኮነን ኣይጠዓሰሉን እዩ ባላቕ ንበልዓም ከም ክዛረቦ ከለኹም ኢሎ ኣምላኽ እንታይ ኣይኮነን ወዲ ሰብ ኣይኮነን ኣይጠዓስኒ ከዓ ነቲ ዝበሎ ግን እንታይ ክምህረና ደሊ መንገዲ ከዕበየና ይደሊ ብጀካ ብሓጢኣት ብኩሉ ፍትነና እዩ ሓጢኣት በዓልና ኢና ንፍተኖ ያቆብ ከምኡ ዝብለና መራፍ ሓደ ምሽ እታ ትምኒትያት ኣቲ ውሽጥና እሳያ እንታይ ትኸውን ትውለድ ሓጢኣት ናትና ጉዳይ እዩ በዓልና ዝመረፅና እዩ እግዚኣብሔር ግን ንደቁ ዘዕብየሉ ባይታ ይፈጥር እዩ ይዕፀወካ ሓደ ሓደ ግዜ ይፈቅድ እንታይ ክትከውን እምነት ክትላማመድ ሰብኣይ ክትከውን ውግእ ክትላመድ እንታይ ገብረካ እግዚኣብሔር የላምደካ ብዛዕባ ናይ ንስሪ ምሽ ከም እያ ትገብር ንስሪ ሒዛቶም ወፅያ እንዳፈነወት እያ በቂ እንዳላመደቶም እያ ትኸይድ ካ እንዳዕበየካ ይኸይድ እግዚኣብሔር ካዕበየካ እቲ ኮይኑ ብዝተፈላለየ ውፃእ ደይብ እንታይ ክገብረካ ክእል እዩ ክወስተካ ክእል እዩ ማለት እዩ ሓደ ነገር እግዚኣብሔር ሓደ ነገር ተተዛሪብኩም ክትፀንዑ ኣለኩም ኩሉ ግዜ ንዑኡ ዘፍርስ ነገር እዩ ዝመፅእ ተስፋ ዘቑርፅ ደርቢኸያ ህደም ህደም ዝመፀካ ካልእ ኣማራፅታት ንክትርኢ ዝገብረካ ማለት እዩ እግዚኣብሔር ክዛረበና ከሉ እንታይ እዩ ዋላ ግዜ ይውሰድ ክንኣምኖ ኣለና ኣብርሃም ከምኡ ዓይነት ባህሪ ነይሮምሽ ኣብ ሮሜ ምዕራፍ ሓደ ከይዱ ክዛርብ ከሎ ኣብ4 ከይዱ ክዛርብ ከሎ ጳውሎስ ብዛዕባ ኣብርሃም ነታ ዝሃቦ ተስፋ ከም ዝገብራ ክእለት ከም ዘለዎ ተረዲዎ ብል ምሽ ኣሚኑ ሒዝዋ ነታ እምነት ስለዚ እግዚኣብሔር ዝብለናን ኣብ ባይታን ኩሉ ግዜ እንታይ እዩ
ببينيو جنت كبري كاب عبيت ناب عبيت انداي انتاي اندا غبره خيديو اندا وسخي خيد ناتنا خنغبرو زغبانا بارت خالو اغزابير قال كاب زفانو خوت خولو نحنا خا من اغزابير منغد هن كيدالنا مال اسرائيلان ناتون بارت سلازي غبر يمام دربدا طفيو كنداي سبع طفيم كباب 3 مليون زخون حزبي كمستو ودو انتايت مخنيات اغزابير نتزبولوم كلات سلازي نبورجي توم سبات غن انتاي غبرون بمنغد تاتو كخدو አይካሉን ማለት እግዚአብሔር ዝገብሮ ፓርት ሎ ሰብ ዝገብሮ ፓርት ካለ ማለት ስለዚህ አብርሃም እንታይ ጌሩ አሚኑ ወና አምላክ ዘጋጠመ የጋጠመ ዋላ መንገድ ጥሜት የጋጠመ አሚኑ ጻኒዑ እንታይ ከም ዝገበረ ገብ ይነግረና አብርሃም ካብቶም ናይ እምነት አቦታ ተባይሉ ተሰይሙሉ አብርሃም ማለት ስለዚህ አብርሃም እንታይ አትይሉ ናይ አዳም ኮቨነንት ሪኒያን ይርና كاب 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 سيت كاب هي كاب هيوان كاب اوت انتي كمز غبر زره خمز وتص روس خمز تشفلو قرينا نيرنا دوبولو غير خمز خدونم ني ادم كيدان نبلوس نونو كانتايلو دهرجن مدر بمنت بمنت هارماني بماي ايهي هارماني بماي ايهي ماي ايهي نا مدر انتي غبرني ني امصني ني ابراهام كانتاي بكريستوس غيرو انتي كمز غبر زره خمز وتصل زره ماتيو من بو غير من كمز مات كريستوس كمز مات ስለዚህ እግዚአብሔር እንታይ ይገሩ ና አብርሃም ኪዳን ከመዛተው ሁሉ ሪናለና ማለት እግዚአብሔር አምላክ በመንከ አብርሃም በመንከ ከመዛመነ በአምላክ ከመዛመነ አብዘፍጥረት ነግረና በእግዚአብሔር ካመነ ንስኻ እንታይ ኮይነ ተቆጥረሉ ንጽድቂ እግዚአብሔር ዋልታ ኸያይሉ አብዘፍጥረት 15 አቀምሽ እንታይ ኮይነ ነው አብርሃም ንሳና በዲና ምሻብ ገለቆል ዋላ ህዝና ያኸለና ነቲ ተስፋሲ አብገለ ግን ተናና ዋልታ ኸያይሉ እግዚአብሔር ሽልዴ ናትካ ሸፋኒ ኸያይሉ አይተ ፍራህ መስአኸ ቃል ወጪ ካብዙፋን ስለዚህ ንምንታይ አልአዛር ዘይወርሰነ ሁሎ ጀሚ በትባህሊ ኮሚኒየም ተዘይወሊድካ እቲ ኡሙን ዝነበረ ሰብናት ካይ ዘወርሰከ አብረ እግዚአብሔር ታይል አይወርሰካን ዘርህ በቃ ካባሃ ሆጪ አብርሃም ታይ ከመዝገበረይ ነገርና ከመዛ አመነ እዚያን ጽድቀው ጽራቱን ጳውሎስ አመራፍ 4 ታይና ሆረ ይቆለና ነዚያ ይዝትንክፋ ገላትያ አመራፍ 3 ታይና ሆረ ይቆለና ነዚያ ይዝትንክፋ ንጽድቀ ሆይን ታይ ጌሩሉ ተወጪሩሉ ናብደገመ ሰውጾ ስለዚህ ከምዝርስቲ አኪዳን ከተወሉ ኪዳን ካተወሉ ጀሚሩ እግዚአብሔር አብናይ ቡሊ ኪዳን حساب እንስሳንታ ይገብሪ አብክልተም ዘመቅሎን ይሮ ነቲ ኪዳን ከታውት ኮላ ለዝነት እንስሳም ስመቀልካዩ ክልቴ ካሰበው ተሐልፍ እንታይል ካተሐልፍ ነዛ አነ ንስኻ ንዛራረበሉ ዘለና አነ ተጠሊሜው እንታይ ሆነ አነ ከምዝ ስጋዚ ቆረጽ ይልካት መሐላላ ለዚህ እግዚአብሔር ምስመን ኪዳን ካውት መጽዩ ምስ አብርሃም ምስመጸ ግን አብርሃም ደኺሙ ኸምዝ ደቀሰ ይዝ ነግረናምሽ አብርሃም ናምላክ ኪዳኑ ሐለወል ይከል ክሱግ ማይከል እግዚአብሔር በይኑ ግን እንታይ ጌሩ ብለና በሐው በማከል ከምዝ ሐለፈ ነታና አብርሃም ዘሃቦት ተስፋ ከምዝ ፍጽማ ከምዝ ገብራ እንታይ ጌሩ ኪዳን ከምዝ አተወል አደቂ ተሐሊፍ አብርሃም አይገብራን ይነታ ኪዳን ፈይል ከገብር አይወድን አምላክ በይኑ ግን ታየሩ አነ ታኪዳ ሐሊፏ በይኑ ቃፈጽሞ ስለዚህ አብርሃም ታይሎ ህዝብካ አብ ግብጽ እንደ አመት ከግዛዩ 400 አመት ከግዛዩ ተዛሪቦ ማለት ኦኬ ዝመት ሰውን ካብዛ ሐሳብ ዘን ቅጽሎይና ሰዓት ስለዛ አኸለ ስለዚህ ህዝብ እስራኤል አብ ግብጽ እንታይ ከመዝሆን 400 አመት ከመዝግዛ እግዚአብሔር እና አብርሃም እንታይ ከመስተበሎ ከመስተዛረው ማለት አምላክ መስገን ክንጥሊና ጊዜና ስለዛ ስራን ዑቢያ ተጻረሮ ሚካ እግዚአብሔር ተሐዝ ብሎ ግን እግዚአብሔር ንስሐ ተኽብሮ ሚካ ትሕትና እግዚአብሔር አቦ ከትምህረና እግዚአብሔር ትሑታት ኮይና ከመካ ክንማላለስ ክትረዳና ንጸልላና እግዚአብሔር كمتم بعشنه تمالالي شوم حساب كان صحت و اغزابير كومو خي كونا بيوت ناخترد انا نصلينا دغفنا اغزابير ابو قال املاح ملبمينا يتصحيفو اغزابير ابو نتمرتنا يتصحيفو اغزابير ابو بغويتا بي يسوس كرستوس نازراو نصلينا تابي زبله خبانا كره نصلينا اغزابير كم محبر اغزابير كم هاجر اغزابير እግዚአብሔር ጻቢት ስፋት ፍንፍኖ ይሃብ እግዚአብሔር አምላክ
ኩሉ ኣብ ሂወትና ትገብሮ ሰናይ ነገር ስኻይ ሃገርካዮም ክርዳእና ምስ ገበርካልና እግዚኣብሔር ከነምልኸካ እግዚኣብሔር መፂና የቐንለና ክንብለካ ክትረዳእና ንፀልለና እግዚኣብሔር ተሪፍ ዘሎ ሰዓትና እውን እግዚኣብሔር ንስኻ ክትከብር ንፀልለና እግዚኣብሔር ኣምልኾና ንስኻ ክትቀበሎ ንፀልለና እግዚኣብሔር ሓሳባት እግዚኣብሔር ቃልና ዝኾነ ልብና ዝኾነ ኣብ ቅድመኻ ብህ ክኸውን እግዚኣብሔር ኣቦ ንስኻ ትሽትቶ መስዋዕት ክኸውን ክትረዳእና ንፀልለና እግዚኣብሔር መንፈስካ ይግዛእና በኢየሱስ